ዝዓዘዘ ሰላምታና ንምነየልኩም ዝኸበርኩም ተኸታተልቲ ሲነማ ሰመረ፣ ከመይ ቀኒኹም? መደባትና ከመይ ኣሎ? ርእይቶ ካብ ምሃብ ኣይትቀጠቡ። ርእይቶኹም ንዓና ሓጋዚ ስለ ዝኾነ እሞ ንሎሚ እውን ዝተፈላለየ ትሕዝቶታት ዝሓዘለ መደብ ኢና ሒዝናልኩም መጺና ዘለና። ተኸታተሉ። ሕጉስ ሓዳር ንምምራሕ ዝሕግዙ ሓሳባት። ቀዳማይ ደረጃ ቋንቋኻ ምዕባይ። ኣብ ልዕሊ መጻምድትኻ ሕማቕ ቋንቋ ዘይምውጻእ። ኣብ ሓዳር ካብ ብዝሒ ገንዘብ ብሱል ኣእምሮ ማለት ጥዑም ዘረባ ስለ ዝምረጽ። ኣኽብሮትን ተስፋኻ ዘበርኽን ቋንቋ ድማ ተጠቐም። ውርዙይ ቃላትን ቋንቋን ዝዛረብ ሰብ በሊሕ ኣእምሮን ምስትውዓልን ዘለዎ ምዃኑ ክኢላታት ስነ ልቦና ይገልጹ። ዘይውርዙይ ወይ ሕማቕ ቋንቋ ዝዛረብ ሰብ ግና ኣእምሮኣዊ ብልሑ ትሑት እዩ። ሰባት ብቓላቶም ኢኻ ትመዝኖም ዝብል ኣበሃህላ ካብ ሓቅነት ዝረሓቐ ኣይኮነን። ስለዚ መጻምዲ ሕጉስ ሓዳር ከሕልፉ እንተ ደኣ ኮይኖም፣ መዓልታዊ ጽቡቓትን ረዘንትን ቃላት እናተጠቕሙ ተስፋን ሓጎስን ክሰናነቑ ኣለዎም። ካልኣይ፣ ኣኽባሪ ምዃን። መጻምዲ ኣብ በይኖም ይኹን ኣብ ቅድሚ ሰብ ኣኽብሮቶም ክገላለጹ ይግባእ። ክዘናጠሉን ክወራረዱን ኣይግባእን። ክቡር ሰብ መጠን ነብሱ የኽብረካ፣ ሕሱር ሰብ ድማ መጠን ነብሱ የሕስረካ እውን ተባሂሉ እዩ። ሳልሳይ፣ ጽሬት ምሕላው። ጽሬት ጥዕና እዩ፣ ጥዕና ድማ ህይወት እዩ። ስለዚ መጻምዲ ሕድሕዳዊ ጽሬቶም ብግቡእ ክሕልዉ እንከለዉ፣ ብኡ መጠን ፍቕራዊ ህይወቶም መሊሱ እዩ ዝዓቢ። ጽሬት ዘዘውትር ሰብ ድማ ኩሉ ግዜ ብሰባት ምስ ተኸበረን ምስ ተፈትወን እዩ። ጽሬት ኣካላትካ ብግቡእ ዘይምሕላው፣ ረሳሕ ክዳውንትን ካልስን ፈቐድኡ ምድርባይ ግና ብቐዳምነት ጥዕና እታ ስድራ ኣብ ሓደጋ ዘእቱ፣ ካብኡ ሓሊፉ ድማ ፍቕራዊ ህይወት መጻምድቲ ዘፈናትት እዩ። ራብዓይ፣ ምኽሪ ሓታቲ ምዃን። ኣብዛ ዓለም ሓገዝ ዘይደሊ ሰብ የለን። ስለዚ ክልቲኦም መጻምድቲ ምኽሪ ክተሓታተቱ ግቡኦም እዩ። ምኽሪ ምሕታት ኣብ ዓበይቲ ጉዳያት ጥራይ ዘይኮነ፣ ኣብ ንኣሽቱ ነገራት፣ ንኣብነት ብዛዕባ ኣከዳድና፣ ኣቀማቕማ፣ ኣመሻሽጣ ጸጉሪ፣ ኣለጻጽያ ጭሕሚ፣ ዓይነትን ጽባቐን ጫማ፣ ኣተኣሳስራ ካራቫታ፣ ኣለባብሳ ባድላን ዙርያን፣ ርእይቶ መጻምድትኻ ምውካስ ጽቡቕ እዩ። ምኽንያቱ ሓደ ናብ ምዃን ስለ ዝመርሓካ። ሓሙሻይ፣ ሳዕስዒት ምዝውታር። ብምስዕሳዕ ፍቕርኻ ምግልላጽ ኣብ መንጎ መጻምድቲ ሓጎስን ባህታን እዩ ዝፈጥር። ስለዚ ናይ ሳዕስዒት ግዜ ፈሊኻ ቴብ ወሊዕካ ክዝውተር ጽቡቕ እዩ። ጆሃን ዎልፍጋንግ ጎቴ መን እዩ? ጀርመናዊ ፋላስፋ፣ ገጣሚ ከምኡውን ደራሲ ጆሃን ዎልፍጋንግ ጎቴ 28 ነሓሰ 1744 ኣብ ፍራንክፈርት ጀርመን እዩ ተወሊዱ። ጎቴ ኣብ መበል 16 ዓመት ዕድሚኡ ኣብ ዩኒቨርሲቲ ናይ ሕጊ ትምህርቲ ክከታተል ጀሚሩ። ኣብቲ እዋን እቲ ሓጸርቲ ግጥምታትን ልብወለዳትን ምጽሓፍ ይጀማምር ብምንባሩ ድማ ንትምህርቱ ብሓጎስ ይከታተሎ ነይሩ። ድሕሪ 2 ዓመት ብዝሓደሮ ውሽጣዊ ሕማም ትምህርቱ ከቋርጽ ተገደደ። ኣብ 1770 ጎቴ ጥዕንኡ ብዝግባእ ብምምሕያሹ ናብ ከተማ ስትራስቡርግ ፈረንሳ ብምኻድ ኣቋሪጽዎ ንዝነበረ ትምህርቱ ቀጸሎ። ጎኒ ጎኒ እዚ ድማ ንስነ ጥበብ ዝምልከቱ ኣገደስቲ ነጥብታት ኣብ ምኽዕባት ሰጋእ ይብል ከም ዘይነበረ መዛግብቲ ታሪኹ የዘንትዉ። ኣብዚ ግዜ እዚ እዩ ኸኣ ብህዝቢ ልዑል ተቐባልነት ዘሕደረሉ ፈላሚ ግጥሙ ዝደረሰ። ጎቴ ካብ ፈረንሳ ናብታ ዝተወልደላ ከተማ ማለት ፍራንክፈርት ምስ ተመልሰ፣ ቀዳመይቲ ናይ ተዋስኦ ድርሰቱ ጽሒፉ ናብ ህዝቢ ኣቕረበ። ኣብ 1774 ድማ The Sorrows of Young Werther ዘርእስታ ልብ ወለዳዊት ድርሰቱ ኣብ መላእ ኤውሮጳ ሓያል ተፈላጥነት ክረክብ በቒዑ እዩ። ጎቴ ወዲ 26 ዓመት ምስ ኣኸለ ኣማኻሪ ናይ ካርል ኣጎስት ኮይኑ ክሰርሕ ጀሚሩ። ጎቴ ናብ ኢጣልያ ብምኻድ ናይ ስነ ጥበብ ትምህርቱ ክቐስም ልዑል ድሌት ስለ ዝነበሮ፣ ኣብ 1786 ናብ ሮማ ገጹ ብምምራሕ ንጥንታዊ ስነ ጥበብ ዝምልከት ናይ 2 ዓመት ትምህርቲ ወሲዱ እዩ። እቲ ዝተኸታተሎ ትምህርቲ ሮማንቲክ ደራሲ ካብ ምዃን ኣናጊፉ፣ ጥንታዊ ኣጸሓሕፋ ግጥሚ ከም ዝኽተል ገይርዎ እዩ። እዚ ውሩይን ዓብን ስነ ጥበበኛ እዚ ኣብ መበል 82 ዕድሚኡ ብ1832 ምዃኑ እዩ ወይማር ኣብ ዝተባህለ ስፍራ ካብዛ ዓለም ብሞት ተፈልዩ። ብሉጽ ስርሓቱ ግና ኣብ ልቢ ዓበይትን ንኣሽቱን ስነ ጥበበኛታት ሃገሩን ዓለምናን ወትሩ ሰፊሩ ክነብር እዩ። ኦሞሮድዮ። ኦሞሮድዮ ብምግፋሕ ኣብ ባጡቕ ብዝርከቡ እኩባትን ደቀቕትን ቬይናት ዝበሃሉ ሻምብቆታት ደም ይኽሰት። እዞም ቬይናት ብዝተፈላለዩ ምኽንያታት ክገፍሑን ሕበጥ ከቑሙን ይረኣዩ። ኦሞሮድዮ ዝበዝሐ እዋን ኣብ ክሊ ዕድመ 40 ክሳብ 65 ዓመት ይረአ። ቃንዛ ዘይብሉ መድመይቲ ብመሃንቱስ፣ ብፍላይ ኣብ እዋን ቀልቀል ምውጻእ ሰሓ ኣብ ኣፍ መሃንቱስ ዘሎ ቆርበት ቃንዛ ማለት ዋላ እኳ ሳሕቲ እንተጋጠመ፣ ከምኡ እውን ሕበጥ ቀንዲ ምልክታት ናይዚ ሕማም እዮም። ኦሞሮድዮ እውን ምልክት ናይ ካልኦት ሕማማት ክኸውን ይኽእል እዩ። ክልተ ዓይነት ኦሞሮድዮ ኣለዉ። ናይ ውሽጥን ናይ ደገን ከኣ ይበሃሉ። ናይ ደገ ኦሞሮድዮ መብዛሕትኡ ግዜ ብዝረአ ሕበጥ ይግለጽ። ሓደ ሓደ ግዜ እቶም ቬይናት ይዕበሱ እሞ ኣዝዩ ሓያል ዝኾነ ህጹጽ ረድኤት ዘድልዮ ቃንዛ ይፈጥር። ኦሞሮድዮ ብደረጃታት እውን ኣብ ኣርባዕተ ይከፋፈል እዩ። ደረጃታት ኦሞሮድዮ እዞም ዝስዕቡ እዮም። ቀዳማይ ደረጃ፣ ንደገ ዘይወጽእ መድመይቲ ጥራይ ዘለዎ። ካልኣይ ደረጃ፣ ንደገ ዝወጽእ ግን ባዕሉ ከይተተንከፈ ብቐሊሉ ንውሽጢ ዝምለስ። ሳልሳይ ደረጃ፣ ንደገ ዝወጽእ ባዕሉ ዘይምለስ ግን ብኢድ ተደፊኡ ናብ ውሽጢ ዝምለስ። ራብዓይ ደረጃ፣ ንደገ ምስ ወጸ ወላ ብኢድ ተደፊኡ ክምለስ ዘይክእል። ምክንኻን ኦሞሮድዮ። ምልክታት ኦሞሮድዮ ኣብ ግዜ ቀልቀል ምውጻእ ብዒሕታ ስለ ዝጋደዱ፣ ብዝተኻእለ መጠን ድርቀትን ዓጺቕ ቀልቀልን ክውገድ ኣለዎ። እዚ ድማ ኣብ ኣመጋግባ ምምሕያሽ ብምግባር እዩ። ፋይበር ዘለዎም መግብታት ምዝውታር እቲ ቀንዲ ኣማራጺ መንገዲ ኣብ ምክንኻን ኦሞሮድዮ እዩ። ፋይበር ኣብ ምልስላስ ቀልቀል ዓቢ ተራ ኣለዎ። እዚ ድማ ኣብ ፍረታት፣ ኣሕምልትን ኣእካልን ይርከብ። ፈሰስትን ማይን ምብዛሕ እውን ኣብ ምክንኻን ኦሞሮድዮ ተራ ኣለዎ። ኦሞሮድዮ ብጽሬት ክተሓዝ ኣለዎ። መዓልታዊ ብልቡጥ ማይ ጌርካ ንመሃንቱስ ምሕጻብ እውን ኣብ ብዙሓት ሰባት ምልክታት ኣብ ምጉዳል ኣዝዩ ውጽኢታዊ ኮይኑ ተረኺቡ ኣሎ። ብሕክምና ዝወሃብ ዝልከ መድሃኒት እውን ኣካል ናይ ምክንኻን ኦሞሮድዮ እዩ። እዚ እናገበርካ ኦሞሮድዮ ኣሸጋሪ ምስ ዝኸውን ኣብ ሕክምና ብመጥባሕቲ ክእለ ይከኣል እዩ። ፎሮፎር። ርእስና ክንዝርግፍ ወይ ክንሓክኽ እንከለና፣ ናብ መንኩብናን ክሳድናን ዝረግፍ፣ ንኽትሪኦ ደስ ዘየብል፣ ዘሳሒ ግን ድማ ዘይጓዳእ ጻዕዳ ርፍራፋት ፎሮፎር ተባሂሉ ይጽዋዕ። ፎሮፎር ናይ ርእሲ ዘይኮነ ናይ ቆርበት ርእሲ ሽግር እዩ። ዋህዮታት ናይ ሱር ጸጉሪ ርእሲ ቀልጢፎም ክዓብዩን ክሞቱን እንከለዉ ዝፍጠር ጸገም ፎሮፎር ክሳብ ሕጂ ተበጺሑ ከም ዘሎ ጠንቁ ፍሉጥ ኣይኮነን። ልሙድ ዓይነት ፋንጋስ ዝኾነ ማላሴዝያ ግን ከስዕቦ ይኽእል ተባሂሉ ይእመን። እዚ ዓይነት ፋንጋስ ኣብ ጥዑይ ርእሲ ዘለዎ ሰብ ኣብ ንቡር እዋን ዝርከብ ኮይኑ፣ ክሳብ ኣካላት ባዕሉ ናይ ነብሰ ምክልኻል ጸገማት ኣማዕቢሉ ናብ ተጓዳኢ ዝቕየር ንቡር ኮይኑ ይጸንሕ። ድሕሪ እዚ ግዜ እዚ ድማ ተጓዳኢ ይኸውንን ኣብ ርእሲ ጻዕዳ ርፍራፋት ክፈጥር ይጅምርን። ፎሮፎር ምስ ጸቕጢ ኣእምሮ ምትሕሓዝ ዘለዎ ኮይኑ፣ ዝያዳ ኣብ እንጭነቐሉ እዋን ይውስኽን ይገድድን። ብዘይካዚ፣ ቁሪ፣ ደረቕ ኩነታት ኣየርን ምድራቕ ቆርበት ርእስን ከጋድድዎ ይኽእሉ። ሴቦርያ ደርማታይትስ እቲ ቀንድን ልሙድን ዓይነት ፎሮፎር ኮይኑ፣ ብዘይካ ኣብ ርእሲ ኣብ ካልእ ክፋል ኣካላት ከም እዝንን ገጽን እውን ክረአ ይኽእል እዩ። ፎሮፎር ዘይተጓዳኢ ብምዃኑ ኣብ ቤት ባዕልኻ ክፍወስ ዝኽእል እውን እዩ። ዘቤታዊ ፍወሳ። መዘርገፍ ማለት መመሸጥ ተጠቒምካ ካብ ሱር ጸጉሪ ጀሚርካ መሽጦ። እዚ ምግባርካ ኣብ ርእስኻ ዝጸንሐ ርስሓት ክኣልየልካን ነቲ ንመናፊት ጸጉሪ ርእስኻ ሸፊንዎ ዝጸንሐ ቅብኣት ኣልዩ ንሱር ጸጉርኻ ከነቓቕሖን ጥዕና ጸጉርኻ ክሕሎን ይሕግዝ። ንፎሮፎር ተባሂሎም ዝዳለዉ ዓይነታት ሻምቦ ምጥቃም ሓጋዚ እዩ። እዚ ኣብቲ መትሓዚ ናይ ሻምቦ ዘሎ ሓበሬታ ተጠቒምካ ክትግበር ይከኣል። ናይ ፎሮፎር ሻምቦ ካብ ሓደ ናብ ሓደ ትካላት ክፈላለ ዝኽእል ኮይኑ፣ ኣብ ርእሲ ክፈጥርዎ ዝኽእሉ ጸገማት ውሑድ ብምዃኑ እናቀያየርካ ምፍታኖም የድሊ። ንዝያዳ ሓበሬታ ንሓኪም ቆርበት ምውካስ ሓጋዚ እዩ። ቅብኣት ርእሲ ናብ ቆርበት ከም ዝበጽሕ ጌርካ ምልካዩን ብግቡእ ንቆርበት ምስ መገቦ ድማ ምሕጻቡን ሓጋዚ እዩ። ዝኸበርኩምን ዝኸበርክንን ሰማዕትና፣ በዞም እነቕርቦም ዘለና መደባት ትዛነዩን ትመሃሩን ክትህልዉ ተስፋ ንገብር። እሞ ላይክ ኤንድ ሳብስክራይብ ኣይትረስዑ። ዝመጽእ ሰሙን ኢና ክንራኸብ። ደሓን ቀንዩ።